ሰላም ብሉጻት፣ ኣነ ጃክ ማ እየ ዝበሃል። ሎማዓንቲ ብዛዕባ ሓደ ንህይወተይ ብጠቕላላ ዝቐየረ፣ ናታትኩም እውን ክቕይር ዝኽእል ነገር ክዛረበኩም ደልየ ኣለኹ። ገንዘብ ኣይኮነን፣ ዕድል ኣይኮነን፣ ገለ ናይ ቢልዮነራት ምስጢር ኮድ እውን ኣይኮነን። እዚ ብዛዕባ ግዜ እዩ። እወ ግዜ፣ እቲ እንኮ ኩሉ መዓልቲ ንኹላትና ብማዕረ ዝወሃበና ጸጋ። ሃብታማት፣ ድኻታት፣ በላሕቲ ሰባት፣ ዘይበላሕቲ ሰባት፣ ኩላትና ኣብ መዓልቲ 24 ሰዓታት እየን ዘለዋና። እቲ ዘገርም ነገር ግን እዚ ዝስዕብ እዩ። ገለ ሰባት ነተን ዘለዎም 24 ሰዓታት ንኽህብትሙ፣ ጥዕንኦም ከመሓይሹ፣ ክበልሑ፣ ክጥንክሩ ይጥቀሙለን። ገሊኦም ግን ብኣንጻሩ ንዘለዎም 24 ሰዓታት ኣብ መራኸቢ ብዙሃን ከብዳ ቀሊዓ ክትስዕስዕ እትውዕል ጎርዞ ክከታተሉ የሕልፍዎ። ዓርከይ መዓረይ፣ ንስኻ እንታይ ኢኻ ትገብር ዘለኻ? ሎሚ ሓደ ቅልል ዝበለ ግን ከኣ ሓያል ዝኾነ ሕቶ ክሓተካ ይደሊ ኣለኹ። ግዜኻ ንገዛ ርእስኻ ኣብ ምምሕያሽ ዲኻ ተጥፍኦ ዘለኻ፣ ወላስ ንስኻ ኣብ ዘለኻዮ ጠጠው ኢልካ እንከለኻ ግዜኻ ካልኦት ክህብትምሉ ኢኻ ተጥፍኦ ዘለኻ? እስከ ብዛዕባ እዚ ቁሩብ ንዛረብ። ኣነ ብንእሽተይ እንከለኹ፣ ማለት ማራ ንእሽተይ እንከለኹ፣ ገንዘብ ኣይነበረንን፣ ኮኔክሽን ምስ ካልኦት ሰባት እውን ኣይነበረንን፣ ኣብ ቤት ትምህርቲ ብሉጽ ነጥቢ እውን ኣይነበረንን። ኣብ ትምህርቲ ኣዝዩ ብዙሕ ግዜያት ወዲቐ። እታ ውድቀት ትብል ቃል ክፋል ናይ ስመይ ክሳብ እትኸውን ወዲቐ። እቲ ሓደ ዝነበረኒ ነገር ግን ግዜ እዩ ነይሩ። ነዚ ብግቡእ እንተዘይተጠቂመሉ፣ ኩሉ ግዜ ድኻ ኮይነ ከም ዝነብር ኣቐዲመ ተረዲኤ። ግዜኻ ንገዛ ርእስኻ ኣብ ምምዕባል ብኸመይ ትጥቀመሉ ብግቡእ እንተዘይተማሂርካ፣ ኩሉ ግዜ ኣብ ትሕቲ እቲ ግዜኡ ብግቡእ ዘመሓድር ኮንካ ክትሰርሕ ክትነብር ኢኻ። እዚ ሕማቕ ነገር እዩ ማለት ኣይኮነን። ሓርነት እንተደሊኻ ግን፣ ዕቤት እንተደሊኻ፣ ለውጢ እንተደሊኻ፣ ግዜኻ ልክዕ ከም ገንዘብ ከተኽብሮ ክትጅምር ኣለካ። መሕልፎ እኳ ደኣ ልዕሊ ገንዘብ ኣኽብሮ። ገንዘብ እንተኸሲርካዮ ደጊምካ ከተምጽኦ ትኽእል ኢኻ። ግዜ እንተሓሊፉ ግን በቃ ከይዱ እዩ። ሎሚ እዋን ኣዝዮም ብዙሓት መንእሰያት ሚዛን ኣብ መንጎ ስራሕን ህይወትን ከም ዘድልዮም ይዛረቡ እዮም። ዕረፍቲ የድልየኒ ኣሎ፣ ቫኬሽን ይደሊ ኣለኹ፣ ይግብኣኒ እዩ ይብሉ። ሕራይ ጽናሕ እስከ፣ እንታይ ኢኻ ባላንስ ክትገብር ትሓስብ ዘለኻ? ድኽነትን ትህኪትን ዲኻ ባላንስ ትገብር ዘለኻ? ኣነ ኣብ 20ታት 30ታት ዕድመይ እንከለኹ ባላንስ ዘይኮነስ ህጹጽነትን ተርባጽን እዩ ነይሩኒ። መዓልታዊ ንገዛ ርእሰይ ከምዚ ዝስዕብ ይብላ ነይረ። ጃክ፣ ክትመሓየሽ እንተዘይክኢልካ ስታክ ክትገብር ኢኻ። ወላ ሓደ ከድሕነካ ዝመጽእ የለን። ወላ ሓደ ካብ ሰማይ ገንዘብ ዘዝንበልካ የለን። እቲ እንኮ ዘለካ መዋግኢ ንስኻ ኢኻ። ሓንጎልካ፣ ክእለታትካ፣ ልምድታትካ። ሓደ ኣብነት ክህበካ። ኣብዚ ግዜ እዚ ገንዘብ እንተዘይብልካ፣ ውጥንካ ከምዚ ዝስዕብ ተደኣ ኮይኑ፣ ኣነ ኣብዛ ሰሙን እዚኣ ሪላክስ ክገብር እየ። መዘናግዒ ቦታታት ክበጽሕ እየ። ምስ የዕሩኽተይ ግዜ ከሕልፍ፣ ህይወት ከስተማቕር። ሓደ ናይ ጽባሕ ዕዉት ዝኸውን ሰብ ግን ኣብ ገዝኡ ኮይኑ ኣብዚ ሰዓት እዚ ብዛዕባ ቁጠባ፣ ውልቃዊ ዕቤት መጽሓፍቲ የንብብ ኣሎ። ትሪኦ ዶ ኣለኻ? እንታይ የጋጥም ኣሎ? ንስኻ ትዛነ ኣለኻ፣ ንሳቶም ይዳለዉ። ስለዚ ድማ እዮም ዕዉታት ዝኾኑ። ብጌጋ ኣይትረድኣኒ፣ ህይወት ኣስተማቕራ። ነታ ኣቨሬጅ ዝኾነት ናብራኻ ግን ልዕሊ ዓቐን ኣይትጸንብላ። ድሒርካ መታን ከተዕርፍ ሎሚ ኣበርቲዕኻ ጸዓር። ሎሚ ብዙሕ ኣይተዕርፍ፣ ጽባሕ ከይትበሳጮ። እስከ ገለ ክሓተካ፣ እቲ ዘስርሓካ ዘሎ ሎሚ እንተዝሰጎካ ነይሩ፣ ናብራኻ ምቐጸሎ ዶ ነይሩ? ዘለካ ሰርቲፊኬት ወይ ዲግሪ ሎሚ እንተዝምንጥሉኻ፣ ስቲል ኣብ ማርኬት ዋጋ መምጻእካ ዶ ነይርካ? እቲ ናይ ብሓቂ ሕቶ እዚ እዩ። ቤት ትምህርቲ ወረቐት ሂባትካ፣ ማለት ሰርቲፊኬት። ህይወት ግን ሰርቲፊኬት ኣየገድሳን እዩ። ህይወት ክእለታት እዩ ዘገድሳ። ናይ ምሻጥ ክእለት እንተ ደኣ ኣለካ ኮይኑ፣ ፈጺምካ ብሮክ ኣይክትከውንን ኢኻ። ናይ ምጽሓፍ ክእለት እንተ ደኣ ኣለካ ኮይኑ፣ ኩሉ ግዜ መንገዲ ክትረክብ ኢኻ። ናይ ምሕሳብ ክእለት ትውንን እንተ ደኣ ኾንካ፣ ኩሉ ግዜ ዋጋ ክትፈጥር ኢኻ። እቲ ጽቡቕ ዜና እዚ ዝስዕብ እዩ። ክእለታት ብናጻ ክትመሃሮም ትኽእል ኢኻ። ዩትዩብ ብናጻ እዩ፣ ጉግል እውን ከምኡ። ቤት መጽሓፍትታት ብናጻ እዮም። ቁሊሕ ኣብ ዝበልካዮ ናይ ናጻ ኮርሳት። እቶም እንኮ ዝዓግቱኻ ዘለዉ ካልኦት ዘይጠቕሙ ንመዘናግዒ ትጥቀመሎም ነገራት እዮም። ምስ ኔትፍሊክስ፣ ምስ ቲክቶክ ዘለካ ዝምድና። ኩሉ ግዜ ነዚ ዝኸውን ግዜ የብለይን ኣብ ትብለሉ ናይ ስክሪን ግዜኻ ቸክ ግበሮ። ንገዛእ ርእስኻ ኣይትሓስዋ። ኣይደኸምካን፣ ኣቓልቦኻ ስለ ዝተሰርቀ እዩ ከምኡ ኮይኑ ዝስምዓካ ዘሎ። ኣብ መዓልቲ ን1 ሰዓት ገለ ሓድሽ ነገር ኣብ ምምሃር የሕልፍ። ድሕሪ ሓደ ዓመት ካብቶም 99 ሚእታዊት ናይ ኣዕሩኽትኻ ዝበላሕካ ክትከውን ኢኻ። እስከ ሓደ ሓቂ ክዛረበካ። ዓለም ኣዝያ ብቕልጡፍ ናህሪ እያ ትሕምበብ ዘላ። ብሓያል ፍጥነት። ኣርተፊሻላዊ ብልሒ፣ ብሎክቸይን፣ ሮቦታት፣ ዲጂታላዊ ምስግጋር ትዓቢ እንተዘይሃሊኻ ኣብ ድሕሪት ኢኻ ትተርፍ ዘለኻ። ልክዕ ከምቲ ንታሕቲ ገጹ ዝንቀሳቐስ ሊፍት። ኣብ ዘለኻዮ ጠጠው እንተ ደኣ ኢልካ ንታሕቲ ገጽካ ትወድቕ። እቲ እንኮ ንላዕሊ ክትድይበሉ እትኽእል መንገዲ ንላዕሊ ምሕዃር እዩ። መዓልታዊ ወላ ኣብቲ ቀሰይ ዝብለሉ ግዜ። ሓደ ካብቶም ኣነ ዝፈትዎም ብሂላት ዓወት ዓበይቲ ስጉምታት ምንጣር ኣይኮነን። እንታይ ደኣ ንኣሽቱ ስጉምታት መዓልታዊ ምስጓም እዩ። ሎሚ ሓሙሽተ መጽሓፍቲ ክተንብብ ኣለካ ማለት ኣይኮነን። 10 ገጻት ጥራይ ኣንብብ። ኣብ ሓደ ወርሒ ሚልዮነር ክትከውን ኣለካ ማለት እውን ኣይኮነን። መዓልታዊ ጥራይ ብዘይ ምቁራጽ ንመጻኢኻ ዝኾነካ 10 ዶላር ኣዋህልል። ፐርፌክት ክትከውን ኣለካ ማለት እውን ኣይኮነን። ብምድግጋም ጥራይ ግበር። ክትበጽሕ ደሊኻ፣ ዓወት ደሊኻ፣ ሓጸርቲ ደስታታት ምስዓብ ኣቋርጽ። እቲ ናይ ብሓቂ ማጂክ ዘጋጥም ወላ ሓደ ሰብ ኣብ ዘይርእየካ ኣብ ጽምዋ እዩ። ኣነ ክዕወት እንከለኹ ዝምስጡ ነገራት ብምግባር ዶ ይመስለካ? መብዛሕትኦም ካብ ዓወታተይ ኣሰልቸውቲ ነገራት ደጋጊመ ብምግባር እዮም መጺኦም። ኢሜይላት ምጽሓፍ፣ ኢንግሊሽ ምምሃር፣ ናይ ቢዝነስ መጽሓፍቲ ምንባብ፣ ፕሬዘንቴሽን ኣብ ቅድሚ መስትያት ምልምማድ። ማራ ኣሰልቻዊ ግን ከኣ ኣገዳሲ። ኣሰልቸውቲ ነገራት ብስነ ምግባር ክትገብሮም ተኽኢልካ ህይወትካ መሳጢ ክኸውን እዩ። ሓጸርቲ ደስታታት ጥራይ ትሃድን እንተ ደኣ ኣለኻ ግን ህይወትካ ኣሰልቻዊ ክኸውን እዩ። ኣዝዩ ዓቢ ፍልልይ። ገለ ካባኻትኩም ኣነ ግን ናይ ንግሆ ዓይነት ሰብ ኣይኮንኩን ክትብሉ ትኽእሉ ኢኹም። ዓወት ግን ናይ ንግሆ ሰብ ዲኻ ወላስ ኣይኮንካን ኣየገድሶን እዩ። እቲ ኣገዳሲ ስነ ምግባር እዩ። መዓልታዊ ብዘይ ውጥን፣ ብዘይ ዕላማ፣ ብዘይ ኣፍልጦ ኤግዚስት ጥራይ ኢኻ ትገብር ዘለኻ እምበር ትነብር የለኻን። ኣነ ኩሉ ግዜ ንመንእሰያት ከምዚ ብምባል እየ ዝነግሮም። ቅድሚ መመኽነይታትኩም ምትስኦም ንስኻትኩም ተበራበሩ። ትህኪትካ ሰዓት 9 ክዛረብ እንተጀሚሩ ሰዓት 8 ከም ዝዕጾ ግበሮ። ንሓንጎልካ ንስኻ እቲ መራሒ ምዃንካ ኣርእዮ። ዝሓሸ ህይወት ደሊኻ ንዑ ኢልካ መዓልታዊ ክትቃለስ ኣለካ። ዓወት ትወሃቦ ዘይኮነስ ትኽፈሎ እዩ። ብልምድታት፣ ብረሃጽ፣ ምጽማም። ኣብ ከባቢኻ ተዓዘብ። የዕሩኽትኻ መን እዮም? ብዛዕባ ወፍርታት ድዮም ዝዛረቡ? ሓሳባት ድዮም ዲስካስ ዝገብሩ ወላስ የማርሩ? ንዕቤት ድዮም ዝድርኹኻ ወላስ ንታሕቲ ዝጎቱ? ዓንኬልካ ክትዓቢ ዘይሕግዘካ እንተ ደኣ ኮይኑ ናትካ ቤት ማእሰርቲ ኮይኑ ኣሎ ማለት እዩ። ሰብ ዘይደሊ ጨካን ክትከውን ኣለካ ማለት ኣይኮነን። ቢዚ ጥራይ ኩን። ሄይ ሎሚ ንውጻእ ዶ ክብሉኻ እንከለዉ ሶሪ ሎሚ ገለ ሓድሽ ነገር ይመሃር ኣለኹ በሎም። ገለ ንስተ ንውጻእ ክብሉኻ እንከለዉ ኣብ ሰሚናር ይካፈል ኣለኹ በሎም። ሎሚ ይስሕቑኻ ይኾኑ፣ ድሕሪ 5 ዓመት ግን ከመይ ጌርካ ተዓዊትካ ክብሉኻ እዮም። ንስኻ ከምዚ ብምባል ትምልስ፣ እቲ ኩሉ ግዜ ቢዚ ዝነበርክዎ ግዜያት ትዝክርዎ ዶ? ሞቲቬሽን ልክዕ ከም ሻወር ምውሳድ እዩ። መዓልታዊ የድልየካ፣ ብዙሕ ግን ኣይጸንሕን እዩ። ዲስፕሊን ከም ሓደ ጭዋዳ እዩ። ኣብ ምህናጽ ግዜ ይወስድ፣ ሓያል ኮይኑ ድማ ይጸንሕ። ኣነ ዓሊባባ ክጅምሮ እንከለኹ መዓልታዊ ሞቲቬትድ ዝነበርኩ ኮይኑ ዶ ይስምዓካ? ከምኡ ኣይኮነን። ኣዝየ ፈሪሐ፣ ተደናጊረ፣ ገንዘብ ኣይነበረን። ስነ ምግባር ግን ነይርኒ። ሰሪሐ፣ ወዲቐ ድማ መዓልታዊ ደጋጊመዮ። ገለ ሰባት ይብሉ፣ ነቲ ግቡእ ግዜ እየ ዝጽበ ዘለኹ። እቲ ግቡእ ግዜ ሎሚ እዩ። ትጅምረሉ ፐርፌክት ዝበሃል ግዜ የለን። እታ ዘላትካ ሎሚ እያ። ሎሚ ኣዝያ ክብርቲ እያ። ኣብ ዘይጠቅም ኣይተጥፍኣያ። እቲ ካብ ሎሚ ናይ ድሕሪ 5 ዓመት ንስኻ ኢማጂን ግበሮ። ብጥዕንኡ ጥዑይ፣ ሃብታም፣ በሊሕ፣ ለባም፣ ዕዉት። ሕጂ ደጊምካ እቲ ናይ መጻኢ ሰብ ነዚ ሎሚ ትገብሮ ዘለኻ ሪኡ ብኣኻ ምኾርዐ ዶ ነይሩ? ወላስ ስለምንታይ ኢኻ ግዜኻ ደጋጊምካ ኣብ ዘይጠቕመካ ተጥፍኦ ዘለኻ ምበለ? ኩሉ ግዜ ትህኪት ኣብ ዝስምዓካ ብዛዕባ እዚ ሕሰብ። እቲ ናይ መጻኢ ንስኻ የተባብዓካ እዩ ዘሎ። ማይ ኣይተዕምኮ። ካልእ ክትገብሮ ዘለካ ነገር ህይወት ማራ ሲርየስ ኣይትውሰዳ። ቁሩብ ፍሽኽ በል። እቲ መስርሕ ኣስተማቕሮ። ንጌጋታትካ ሰሓቆ። ዛንታታት የዕልል። ወላ ሕማቕ ሳዕሳዕ ኣይኩን ቁሩብ ሳዕስዕ። ምምሃር ግን ኣይተቋርጽ። መስሓቕ እንከለኻ ትኩር ክትከውን ትኽእል ኢኻ። ሕጉስ እንከሎ ናይ ዕቤት ጥሜት ዘለዎ ዓይነት ሰብ ክትከውን እውን ይከኣል እዩ። ሎሚ ገንዘብ ዘይብሉ ብሮክ ክትከውን ትኽእል ኢኻ፣ ግን ቢዚ ኩን። ክትመሓየሽ ቢዚ ኩን። ኣብ ህይወት እቲ ሓደገኛ ነገር ድኽነት ዘይኮነስ ኣብ ሓደ ደረጃ ናይ ህይወት ምጽናሕ እዩ። ግዜኻ ብኸመይ ኢኻ ከተሕልፎ ትሓስብ ዘለኻ? ብዙሕ መራኸቢ ብዙሓን ብምርኣይ ድዩ ወላስ ናትካ ዛንታ ብምጽሓፍ? መመኽነይታታት ብምግባር ወላስ ምዕባለታት ብምርኣይ? ንስኻ ኣቨሬጅ ክትከውን ጥራይ ኣይኮንካን ተወሊድካ። ንስኻ ክትሃንጽ፣ ክትዓቢ፣ ክትምስጥ ኢኻ ተፈጢርካ። እዚ ግን ክትመርጾ ኣለካ። መዓልታዊ ግዜኻ ከም መዋግኢ ተጠቀመሉ፣ ከም መሳርሒ፣ ከም ኣስካላ። ግዜኻ ንገዛእ ርእስኻ ኣብ ምምሕያሽ ኣጥፍኣዮ። ዓለምካ ድማ ክትመሓየሽ እያ። ኣብ ዝኾነ ክፋል ናይ ህይወትካ ምትብባዕ ምስ ዝውሕደካ፣ እታ ኣነ ኩሉ ግዜ ዝብሎ ነገር ዘክሮ። ሎሚ ከባድ እያ፣ ጽባሕ ካብኣ ትኸብድ፣ ድሕሪ ጽባሕ ግን ብልጽቲ እያ። መብዛሕትኦም ሰባት ጽባሕ ናይ ምሸት እዮም ዝሞቱ። ጽባሕ ናይ ምሸት ሕልምኻ ኣይትቕተሎ። ነቲ ብሉጽ መጻኢ ኢልካ ንበር። ንዓኻ ይጽበ።